አብ ኤርትራ በዘጋጠመ ሐደጋ ምግምጣል አውቶቡስ አብ ልዕል ሰብ ንብረትን ከቢድ ዕንወት ከም ዘስዓበ ተሓቢሩ ትማሊ 13 ሚያዝያ 2024 ገያሸ ጽዕና ካብ ኣስመራ ናብ ተሰነይቲ ጓዓዝ ነበረት አውቶቡስ አብ ከባቢ ባሮንቱ ምስ በጽሐት ብምግምጣላ ሰለስተ ኣባላት ሓንቲ ስድራ ዝርከብዎም 14 ሰባት ሞይቶም ኣለዎም እቲ ሓደጋ ካብ ኣስመራ 230 ኪሎ ሜትር ርሕቁ ኣብ ከባቢ ባሮንቱ ዝርከብ ቢንቶ ዘጋጠመ ኮይኖም እቲ ኣውቶቡስ 4 ሜትሮን ፍርቓን ብምፅዳፋ ካልኦት 16 ከቢድ 36 ድማ ፎኪስ ኣካላዊ ጉድኣት ከም ዝወረዶም ፖሊስ ትራፊክ ዞባ ጋሽባርካ ሓቢሩ በቲ ከቢድ ሓደጋ ዝቆሰሉ ኣብ መወከሲ ሆስፒታል ጋሽባርካን ሕክምና ግንባርን ክንክን ይግበረሎም ከም ዘሎ ዝጠቐሰ እቲ ሓበሬታ ጠንቂ ናይቲ ሓደጋ ኣብ ምፅራይ ከም ዘሎ እዩ ፖሊስ ትራፊክ ዞባ ጋሽ ባርካ ሓቢሩ ዘሎ ኣብ ገለ ወሰናስን ክልላት ኣምሓራን ትግራይን ንመዓልታት ዝፀንሐ ምልዋ ተኽሲ ከም ዝተኻየደ ጸብጻባት ኣብ ዝሕብሩሉ ዘለዎ እዋን ሰራዊት ትግራይ ኣብ ወረዳ ራያ ኣላማጣ ትርከብ ከተማ ኣላማጣ ከም ዝኣተወ ይግለጽ ኣሎ ኣብ መንጎ ሓይልታት ትግራይን ኣምሓራን ካብ ቀዳማት ሒዙ ኣብ ከባቢታት ወረዳ ራያ ኣላማጣ ግጭት ክካየድ ምጽንሖ ኣቐዲሙ ዝተሓበረ ኮይኑ እዚ ከዓ ምስቲ ገለ ኣባላት ዕጡቃት ፋኖ ምስ ኣባላት ጸጥታን ፖሊስን ፌደራል ኣብ ውሽጢ ኣዲስ ኣበባ ዘካየድዎ ምልውዋጥ ተኽሲ ተተሓሒዙ ዘጋጥም ዘሎ እዩ ኣብ ኩሉ ከባቢታት ክልል ኣምሓራ ኣንጻር ሰራዊት ምክልኻልን ኣባላት ጸጥታን ፌደራል ዝዋግኡ ዘለዉ ዕጡዋት ፋኖ ቀንዲ ዕላምኦም እቲ ኣብ 4 ኪሎ ዘሎ ኣብ ዝሓለፈ ኩናት ትግራይ መላፍንቶም ዝነበረ ቀዳማይ ሚኒስትር ኣብ ኣሕመድ ንምእላይ ምዃኑ ኣብ ዝግለጸሉ ዘሎ እዋን ኣብ ትግራይ ዘለዉ ሰበ ስልጣን መንግስትን ኣዘዝቲ ሰራዊትን ግን ቀልቦም ከባቢታት ደቡብን ምዕራብን ምምላስ ምዃኑ ኣይዝንጋዕን እቲ ሕጂ ተወሊዕ ዘሎ ሓድሽ ግጭት ኣብቲ ንክልቲ ክልላት ዘሳሕብ ዘሎ ወረዳ ራያ ኣላማጣ ኮይኖም ሰበ ስልጣን እቲ ከባቢ ነበርትን ከም ዝብልዎ እቲ ግጭት ቀዳም 5 ሚያዝያ 2016 ግእዝ ከባቢ ሰዓት 5 ቅድሚ ቀትሪኡ ጀሚሮም መራሕቲ ህወሓት ምስ ብልፅግና ኣብ ኣዲስ ኣበባ ርክብ የካይዱ ምህላዎም ኣብ ዝግለጸሉ ዘሎ እዋን ቀፂሉ ዘሎ እዚ ውግእ ሰራዊት ትግራይ ኣላማጣ ተቋጻጺሩ ከም ዘሎ እዩ ዝሕበር ዘሎም ብኩናት ኣብ ትሕቲ ቁፅፅር ክልል ኣምሓራ ዝርከብ ምዕራብ ትግራይ ሓዊሱ ኣብ ሓያሎ ከባቢታት ዘሎ ምስሓብ ዘይምፍትሖ ኣብ መንጎ ክልላት ትግራይን ኣምሓራን ምትፍናን ፈጢሩ ከም ዘሎ ዝፍለጥ እዮም ኣብ ወረዳ ራያ ኣላማጣ ካብ ወርሒ ለካቲት ጀሚሩ ብተደጋጋሚ ምልውዋጥ ተኽሲ ክጋጥም ጸኒሑ ዘሎ ኮይኖም እዚ ዳሕረዋይ ግጭት ብዝምልከት ሰብ መዚ ዞባ ደቡብ ትግራይ ኣብ ዝሃቦ ሓበሬታ ተመዛበልቲ ከባቢ ራያ ሰልፊ ኣብ ዘካይድሉ እዋን ኣብ ልዕሊ ምልሻታት ትግራይ ተኽሲ ከም ዝተኸፍተ ይገልጹ ድሕሪ 2020 እቲ ከባቢ ተቋጻጺሮም ዝርከቡ ሰበ ስልጣን ወረዳ ራያ ኣላማጣ ብወገኖም እቲ ግጭት ብሓይልታት ህወሓት ዝተበገሰ እዩ ይብሉ ኣብ ክልል ትግራይ ዋና ማሕዳሪ ዞባ ደቡብ ትግራይ ዝኾነ ኣቶ ሃብቱ ኪሮስ ቀዳምን ሰንበትን ስምምዕ ፕሪቶርያ ክትግበር ዝጠልቡ ተመዛበልቲ ከባቢ ራያ ነዊሕ ርሕቀት ብእግሪ ተጓዒዞም ሰልፊ ከም ዘካየዱ ጠቒሱ እቲ ሰልፊ ካብ ከተማታት መኾንን ማይጨውን ዝጀመረ ኮይኖም ክሳብ ናይ ሰራዊት ምክልኻል መፈተሺ ነቑጣታት ዝርከበሎም ከባቢታት ከም ዝተገብረ እውን ሓቢሩ ድምፅና እናስማዕናን ከለና ዕጡቋት ታኦ ካብ ዝበሃል ከባቢ ተኣኪቦም ናብቲ ምልሻታትና ዘለውዎ ከባቢ መጺኦም ዝተኰስሉ ኩነታት ነይሩ ብምባል ከዓ ነቲ ኣብ መንጎ ክልቲኦም ወገናት ምልዋ ተኽሲ ዘስዓበ ፍጻመ ኣብሪሆም እቶም ዕጡቃት ከም ዲሽካ ዝኣመሰሉ ከበድቲ ኣጽዋር ከም ዝተጠቕሙ እውን ሓቢሮም እቲ ጉዳይ ብሰላም ክፍታሕ ኣለዎ ኣብ ንብለሉ ሰዓት ሓይሊ ክንጥቀም ዝገበርና ምኽንያት የለን ክብል እውን ኣስዒቡ ተዛሪቡ ብንጻሩ ዋና ማሕዳሪ ወረዳ ራያ ኣላማጣ ኣቶ ሞላ ደርበው ከንቲባ ከተማ ኣላማጣ ኣቶ ሃይሉ ኣበራን ሓይልታት ህወሓት ኢሎም ዝጸውዕዎም ዕጡቃት ተኽሲ ከም ዝኸፈቱ ተዛሪቦም
እቲ ቀዳም ዝተጀመረ ግጭት ቀጽሎ ሎምሶን ንጉሃውን ምልዋ ተክሲ ከም ዝነበረ ዝገለጸ ኣቶ ሞላ እቶም ዕጡቃት ብሬን ዲሽካን ስናይፐርን ከም ዝተጠቅሙ ሓቢሮም ሰበ ስልጣንን ነበርትን ራያ ኣላማጣ እቲ ካብ ክልል ትግራይ መጺ ዝበልዎ ዕጡቅ ሓይሊ ነታ ሕጂ ኣዲስ ብርሃን ተባሂላ ትፅዋዕ ቀበሌ ከም ዝተቋፃፀረን ሎሚ ድማ ጋርጃልየ ዝተባህለ ከባቢ ከም ዝሓዙን ይገልጹ ሕጂ ናብ ኣላማጣ ከኣትዎ 3 ኪሎ ሜትር ይተሪፍዎም ዘሎ ክብል እቲ ዋና ማሕዳሪ ንጉሆ ኣብ ዝሃቦ ሓበሬታ ገሊጹ ብሰንኪቲ ግጭት ሓደ ሰብ ሂወቱ ከም ዝሰኣነን ቁፅሮም ዘይተፈልጠ ሰባት ከም ዝቆሰሉን እዩ ዝንገር ዘሎ ሓደ ነባርቲ ከባቢ ንቢቢሲ ኣብ ዝሃቦ ቃል ብወገኑ ሓደ ምልሻ ከም ዝሞተ ተዛሪቦም ኣብ መንጎ ኣምሓራን ትግራይን ብሰንኪ ግዝኣቶ እዩ ዘንቀሎ ውግእ ክካየድ እዚ ናይ መጀመርታ ኣይኮነን ኣብ ዝሓለፈ ለካቲት እውን እንተኾነ ዛታ ተባሂላ ኣብ ትፅዋዕ ቁሸት ምልዋጥ ተኽሲ ኣጋጢሙ ከም ዝነበረ ዝዝከር እዮም ካቢነ ግዜያዊ ምምሕዳር ትግራይ ኣብ ቀረባ እዋን መንግስቲ ክልል ኣምሓራ ንተምሃሮ ትክልል ኣብ ዘሕተሞ መፅሓፍቲ ግዝኣታት ትግራይ ናብ ኣምሓራ ኣእትዩ ዝሓተሞ መፅሓፍቲ ብቕልጡፍ መእረምታ ክገብረሎም ኣተሓሳሲቡ ነይሩ እዮም ክልላዊ መንግስቲ ኣምሓራ ነዚ ቀልጢፉ ክእርሙ እንተዘይክኢሉ ግን ኣብ ቀጻሊ ክፍጠር ንዝኽእል ጸገም ተሓታቲ ከም ዝኾነ ኣጠንቂቑ ምንባር እውን ይዝከር መንግስቲ ኢትዮጵያ ነቲ ጸገም ንምፍታሕ ሕገ መንግስታዊ መሰረት ዝገበረ ህዝበ ውሳነ ንምክያድ ዝኽእል መስርሕ ንምጅማር ምስ ክልላት ኣምሓራን ትግራይን ኣብ ምርድዳእ ከም ዝተበጽሐ ገሊጹ ነይሩ እዮም እንተኾነ እቲ መግለጺ ብግዜያዊ ምምሕዳር ትግራይ ተቃውሞ ገጢምዎም ቤት ጽሕፈት ኮሚኒኬሽን ግዜያዊ ምምሕዳር ትግራይ ነቲ ብማእከላይ መንግስቲ ዝወፀ መግለጺ ፍጹም ጉጉይ ኢሉ ከም ዝነጸጎ ይዝከር እዚ ከምዚ ኢሉ እንከሎ ምስ ሰበ ስልጣን ክልል ኣምሓራ ቅርበት ዘለዎን ሚድያታት እቲ ክልል ኣብ ዝህቦ ዘለዋ ሓበሬታ ሙሉእ ምድላዋት ገይሩ ዝመፀ ሰራዊት ትግራይ ኣብ ልዕሊ ዕጡቃትን ምልሻታትን ክልል ኣምሓራ ኣብ ዘካይዶ ዘሎ መጥቃዕቲ ኣብቲ ከባቢ ዝርከብ ሰራዊት ምክልኻል ስቕ ኢሉ ተዓዚቡ ብምባል ኣሕሊፉ ሂብና ክብላ ክኽሳ ይስማዕ ኣለዋ እኹል ዓቕሚ ሰብን ኣፅዋርን ዝሓዘ ሰራዊት ትግራይ ነቲ ኣብቶም ከባቢታት ዓሪዱ ዝፀንሐ ዕጡቅ ኣምሓራ ካብ ብዙሓት ከባቢታት ደፊኡ ከም ዘውፅኦም ዝተኣመና እተን ሚድያታት ክልል ኣምሓራ ሰራዊት ምክልኻል እዚ ኩሉ እናተገብረ ሱቕ ምባሎ ኣብ ልዕሊ ሰራዊት ትግራይ ዘለዎ ደገፊ ዘርኢ ክብላ ይኸሳ ካብ 220 ኣትሒዞም ኣብ ትሕቲ ዕጡቃት ኣምሓራ ዝርከቡ ከባቢታት ደቡብን ምዕራብን ብመሰረት ውዕል ፕሪቶርያ ፍታሕ ክረኽቡ ንልዕሊ 16 ኣዋርሕ ትፅቢት ክግበረሎም ዝፀንሑ ኮይኖም እንተኾነ ክሳብ ሕጂ መዕለቢ ብዘይምርካቦም ጠንቂ መወዳእታ ዘይብሉ ጎንፅን ምምዝባሉን ከይኮኑ ልዑል ስጋኣት ፈጢሮም ይርከቦም ካብ ትግራይ ከይወፃና ኣብ ዝሓለፈ ሰሙን ኣብ ብዘት ንሓደ መንእሰይ ቀትሉ ሃዲሙ ዝፀንሐ ሰብ ኣብ ትሕቲ ቁፅፅር ከም ዝኣተወ ተሓቢሮም እቲ ኪዳነ ዝተባህለ ኣባል ክፍሊ መሃንድስ ሓይልታት ትግራይ ምዃኑ ዝተሓበረ መንእሰይ ቃል ኣብ ንዝተባህለ ኣብ ክልል ዕድመ 20 ዝርከብ መንእሰይ ቀቲሉ ተሰዊሩ ድሕሪ ምፅናሕ እዩ ሎሚ ሶኒ ኣብ ከባቢ ዕዳጋ ሓሙስ ከም ዝተታሓዘ እቲ ሓበሬታ ገሊጹ ዘሎ ኣብ ኢትዮጵያ ክልል ጋምቤላ ምስቲ ኣብ ወረዳታት ጀሩን ኢታንግን ተወሊዑ ዝነበረ ግጭት ርክብ ኣለዎም ዝተባህሎ 14 ኣባላት ኣመራርሓን ሓደ ውልቀ ሰብን ኣብ ትሕቲ ቀይዲ ኣትዮም ከም ዘለዎ ቤት ጽሕፈት ርክብ ህዝቢ ትክልል ኣፍሊጦም ኣብ መንጎ እቶም ኣብ ቀይዲ ዝኣተዉ ዝተባህሉ ሰባት እቶም ክልተ ናይ ዞባታ ሰበ ስልጣን ክኾኑ ከለውን እቶም 12 ድማ ሓለፍቲ ወረዳታት ከም ዝኾኑ ዝሓለፈ ቀዳም 5 ሚያዝያ 2016 ግእዝ ዝወፀ መግለፂ ትክልል ይሕብር ብዛዕባ እቲ ኣብ ክልል ጋምቤላ ብተደጋጋሚ ዝውላዕ ዘሎ ግጭት መፅናዕቲ ከም ዝገበሩ ዝሓበሩ ኣቶ በጓለ ኣሊጋዝ ድማ እቲ ፀገም ንሰበ ስልጣን ብምብራርን ምእሳርን ኣይፍታሕን እዩ ክብሎ ገሊፆም መብዛሕትኡ እዋን እቲ ግጭት ኣብ መንጎ ብሄራት ኣኒዋክን ዌርን ከም ዝውላዕ ዝሓበሩ ኣቶ ባጓለን መንቀሊኡ ማሕበረ ቁጠባዊ ፀገማትን ኣብቲ ክልል ፖለቲካዊ ስልጣን ንምውናንን ዝግበር ንሕንሕ ስለ ዝኾነ ብህዝባዊ ዘተን ዝርርብን ጥራእዩ ክፍታሕ ዝኽእል ክብሎ ኣስሚሮምሎም መንግስቲ ክልል ጋምቤላ ቅድሚ ሰሙን ኣብቲ ክልል ሰላምን ፀጥታን ኣብ ምስፋን ሓላፍነቶም ኣይተዋፅኡን ዝበሎም 4 ሰበ ስልጣን ካብ መዝነቶም ከም ዝኣለየ ምግላጹ ይዝከር
ፕረዝደንት ኣሜርካ ጆ ባይደን ንቀደማይ ሚኒስትር ኢራቅ መሐመድ ሺዓ ኣልሱዳኒ ሎሙሶኒ ኣብ ዋይት ሃውስ ዓዲሙ ንምዝራብ መደብ ሒዙ ከም ዘሎ ኣገልግሎት ዜና ኣሶሽትድ ፕረስ ኣፍሊጡ። ርክብ ክልቲኦም መራሕቲ ፀጥታ ማእከላይ ምብራቅ ኣብ ዝተሓደሰ ቅልውላው ያትወሉ ኣብ ዘሎ እዋን ኮይኖም ኣጀንዳ ዝርርብ ድማ ኣብ ፀጥታዊ ኩነታት እቲ ከባብን ንኩነታት ኣብ ኢራቅ ዝርከቡ ወታደራት ኣሜሪካን ዝምልከት ምዃኑ እቲ ዜና ይሕብር። ቅርበት ኢራንን ዒራቅን ካብቲ ንኣሜሪካ ቀንዲ ሻቅሎት ፈጢሩላ ዘሎ ኮይኖም ብቀዳም ካብ መንጎ ብኢራን ናብ እስራኤል ዝተተኮሰ ሚሳይል ኣብ ዒራቅ ብዝርከብ መከላኸሊ ኣሜሪካ ከም ዝበርዓነ ሰብ መዚ ኣሜሪካ ይገልጹ። ኣብ ወርሒ ጥቅምቲ 2022 ናብ ስልጣን ዝመፀ ቀዳማይ ሚኒስትር ኣልሱዳኒ ምስ ኢራን ጽቡቕ ዝምድና ከም ዘለዎ እዩ ዝንገር። ኣብ ዒራቅ ኣስታት 2000 ኣሜሪካውያን ወታደራት ከም ዘለዉ ዝፍለጥ ኮይኖም ኣብዚ ተወጢኑ ዘሎ ርክብ መራሕቲ ክልተ ሃገራት እውን ሚኒስተር ምክልኻል ኣሜሪካ ሎይድ ኦስቲን ክሳተፍ ምዃኑ ተሓቢሩሎም።